ቅድሚ ናብኡ ምስጋርና ግን ልዋም ናብዛ ቀፂላ እትቐርብ መደብና ክንሰግር ኢና። ናይ ሎሚ ኣብ እዛ ቀፂላ እትቐርብ መደብና ተዳልዩ ዘሎ ከም ዝፍለጥ ካብ ቀደም ኣትሒዙ እንዳተወራረሰ ዝኸይድ፣ ኣብ ባህልና ኣዝዩ ካብቲ ዘሐጉስ ሰረት ዘለዎ ምትሕግጋዝ እዩ። ምትሕግጋዝ ንዓበይቲ፣ ምትሕግጋዝ ንፅጉማት ማለት እዩ። በዚ ሕጂ ኣጋጢሙ ዘሎ ሕማም ድማ እቲ ምትሕግጋዝ ዝያዳ ነፂሩን ጎሊሑን ንሪኦ ኣለና ኣብዚ እዋን እዚ። ስለዚ ነዚ እትገልፅ እያ ክትከውን እዛ ቀፂላ እትቐርብ መደብና። እዛ ቀፂላ ትስዕብ መደብና ከምቲ ዝበልናዮ ብዛዕባ ምትሕግጋዝ እያ ክትኮን። ክቡራትን ክቡራን ተኸታተልትና፣ ተኸታቲልና ክንምለስ ኢና። እታ ኣርእስትና ኸዓ ድሕሪኣ ክንቅፅላ ኢና። ህይወት ዝያዳ መቐረት ዝህልዋ ኣብ ዝተፈላለየ መዳይ እናተደጋገፍካ ኣብ ጎንኻ ምስ ዝርከብ ብጻይካ ተሓላሊኻ ምስ እትኸይድ እዩ ክበሃል ኣብ ብዙሕ ኣጋጣሚ ሰሚዕና ኣሎና። ስኡን ከይርከበና፣ ዝተሸገረ ከይህሉ፣ ድኹም ከይተርፈና ኣብ ሕብረተሰብ ኤርትራ እንሰምዖ ስልጡን ተርእዮ እዩ። ክብደት ናብራ ብዘየገድስ ብደገፍ ወገንካን ብጻይካን ክትስዕሮን ክትሰግሮን ምርኣይ ኣብ ኤርትራውያን ኣገራሚ ተርእዮ ኣይከውንን። ስለዚዩ ድማ ዘጓነፉ ሽግራት ኣዕናዊ ጉድኣት ከየስዓቡ ብኣጋ ዝኹለፉ። ኤርትራዊ ብባህሪኡ ኣብ ኩሉ መዳይ ወለንታዊ ኣበርክትኡ ኣይበቅቕን። ስድራ ስውኣት፣ ክብደት ናብራ ዝሓየሎ፣ ኣካለ ስንኩል፣ ኮታስ ዝኾነ ይኹን ሽግር ዘጓነፎ ኣካል ክሕገዝን ክድገፍን ይግብኦ እዩ ዝብል እጃሙ ብዓቕሙ ከበርክት ድሕር ዘይብል እዩ ሕብረተሰብ ኤርትራ። ኣብ እዋን ኮሮና ቫይረስ እውን ከምኡ። ንኣብነት ጽጉም ከሎ ብሰፈርካስ ክትሕግዞ ኣለካ በታ ዓቕምኻ። ከምኡ ምግባር ከኣ ጽድቂ እዩ ኸኣ። እዚ ካብ ጻት ንጻት ዓለም ተቋጻጺሩ ህይወት ኣእላፍ ዝቐዝፍ ዘሎ ሕማም ንሃገርና ኤርትራ እውን ኣይነሓፈን። ነዚ ኣሰካፊ እዋን ዝበዝሐ ሰብ ዘለዎ ተኻፊሉ ክሓልፎ ኢደ ኢድካ ይበሃሃል ኣሎ። ኣብ ዝተፈላለየ ከባቢታት ሃገርና ከምኡውን ኣብ ኩሉ ኩርናዓት ዓለም ሰፊሩ ዝርከብ ኤርትራዊ ክደጋገፍ፣ ክተሓጋገዝ፣ ዓቕሙ ዘፍቀዶ ዘበለ ከበርክት ኣብ ቀጻሊ ወፈያ ይርከብ ኣሎ። እወ፣ ነዚ ስራሕ እዚ ክንሰርሖ ቀንዲ ዘበገሰና ተበግሶታት፣ ከምዚ ኩሉ ኤርትራዊ ዝገብሮ ዘሎ ምትሕግጋዝ፣ በዓል ገንዘብ ብገንዘቡ፣ በዓል እኽሊ ብእኽሉ፣ እቶም በዓል ከም ገንዘብ እኽሊ የብልናን፣ ግን እንታይ ክንሕግዝ ኣለና? ነዚ ወራር እዚስ እንታይ ክንገብር ኣለና? ነዚ እንታይ ዋላ ንእሽተይ ሓገዝ ሓገዝ እያ እሞ እንታይ ክንገብር ኣለና ብምባል ኢና ተበጊስና። እዞም ንሎሚ እነቕርበልኩም ኣብ ቤት መኻእ ዝርከቡ ወለንታውያን ኣብ ከባቢኦም ዝርከቡ ጽጉማት ዓቕሞም ዘፍቀዶ ኣብ ምብርካት ይርከቡ። እዞም ሓገዝ ዝግበረሎም ዘሎ ኣረጋውያንን ጽጉማትን ድማ ኣብ መዋእለ ህይወቶም ዝነበሩሉ ባህሊ ኣብ መንእሰይ ወለዶ ሰሪጹ እንክዕዘብዎ ዝለዓለ ሓበንን ተስፋን ይስምዖም። ጸንሐ እኮ እቲ ባህልና። መዓር ተበርበሩ በዓል ኣቦይ ንገዛ ብምሉእ እዮም ዝጽውዕዎ። ሰለስተ መዓር ግበር፣ ሰለስተ መኣዲ ብልዋ ነደይ፣ ንቆልዑ፣ ንሰብኡት፣ ነንስቲ በበይንና። እቲ መዓር ሰዊት ዕፉን ተኣተ ኸኣ ንኹልኻ። ሓድሽ እኽሊ ከይበላዕና መስቀል፣ ኦቱ ዝሰወተ ግራቱ እዩ ዘምጻልና። የመስግኖም፣ የመስግኖም፣ እዛ ጓለይ የቐንየለይ፣ እዝግሄር ይሃበለይ ይብል። ንዝረዳእካ ትምርቖ። ኣብ ሃገርና ከምዚ ዓይነት ምጽላዋት ከርእየና ብጣዕሚ ዘሰንብድ እዩ። ብኸምዚ ተበጊሰ እየ ከኣንን ማይ ተኾይኑስ ኣነ ብዓቕመይ ዘይሕግዝ ማይ ወላ ኣብ ቡምባ ዝመጻቶ እውን ንሓደ ክልተ ሰባት ገለ መለ ንደተን ጽጉማት ጽጉማት ዝብለ ክህበን ኣለኒ ዝብል እየ ብሕልናይ ተበጊሰ። ኣብ ዝኾነ ይኹን ማሕበራዊ ዕዮ ግደኻ ንኸተበርክት ደራኺ ኣይትደልን። እቲ ምንታይ ኣብ ባህልና ምስ ነፍሲ ወከፍ ውሉድ ተኾስኪሱ ዝዓቢ፣ ንዓበይቲ ኣኽብር፣ ዝተጸገሙ ሓግዝ፣ ንሕልናኻ ስራሕ ዝብል ኣምር ዓንዲ ሕቖ ሕብረተሰብ ስለ ዝኾነ። እዞም መንእሰያት እምበኣር ነዚ እዮም ክውን ገይሮሞ። በቲ ሓደ ንሕልናኻ ምዕጋብ እዩ፣ በቲ ሓደ ኸዓ ነቶም ጽጉማት ምሕጋዝ። ኣብ ማንም እዋን ደገፍካን ምትብባዕካን ከተበርክት ትርፊ ሃሊካ ወይ እውን መጠን ኣልቦ ሃብትን ንብረትን ስለ ዘለካ ክኸውን ኣይግባእን ዝብል ዘረባ መቸም ወትሩ እንሰምዖ እዩ። ሰባት ውጽኢት ኣተሓሳስባናን ኣረዳድኣናን ኢና። ከምኡ ክሳብ ዝኾነ ድማ ወገንና ክንድግፍ ኣብ ንብገሰሉ እንተኽኢልና ብንዋት፣ ብጉልበት፣ ብዓይነት፣ ካብኡ ሓሊፉ እውን ኣጆኻ ኢልካ ተስፋን ሞራልን ምስናቕ እውን ኣካል ሰብኣዊ ባህርያትና እዩ። ንሱ ኸኣ ክሕስበና ዝኸኣለ ኸኣ ማይ ኣገዳሲ ነገር እዩ። እቲ ሕማም ከም ዝሪኦ ዘለና ብጽሬት ኢኻ ክትከላኸሎ ትኽእል። ኣብ ሜድያ ብዝተዓዘብናዮ ንሕና ኸኣ ማይ ኣገዳሲ ነገር ምዃኑ ተረዲእና ማለት እዩ። ምስ ሚካኤለ ተዘራሪብና፣ ከምዚ ኢሎም ዝሕገዙ ምስ በልና፣ ምንያ ፈረጅ ትበሃል ከኣ ንጽባሒቱ መጽያ ንጽጉማት ወለንታዊ ኩሉ ተኣኪቡ ማለት እዩ። ከምዚ ኣይፋለጡን እዮም ከማን፣ ኩላትና ኣይንፋለጥን ኢና፣ ግን እቲ ሓሳብ ኣብ ውሽጥና ጸኒሑ፣ ምንያ ኸኣ ገለ ጽጉማት ተለዋ ናባይ ስደደን ምስ በለት፣ ምስ በዞም መንእሰያት ጌርና፣ ዓረብያ ጌርና ኸኣ ንሕና ክነብጽሐለን ክኢልና ማለት እዩ። እቲ መሰረታዊ ማይ ስለ ዝኾነ ማለት እዩ፣ ናይ ጽሬት። እኒ ጓል 14 ዓመት ቆልዓ ኣላትኒ። ማማይ፣ እንድሕር ከምዚ ኮይኑስ ወላ ኣነ ክሕግዘክስ በብዓቕምናስ ማይ ዘይንህቦም ኢላትኒ። በዚ እየ ተበጊሰ። እዞም መንእሰያት እምበኣር ግዜኦም ኣብ ዕላል ጸወታ ጥራይ ከሕልፍዎ ወይ እውን ናይ ቤቶም ዕማም ዓዮም ስቕ ክብሉ ኣይመረጹን። ንኣብ ከባቢኦም ዝርከባ ጽጉማት ስድራ ቤታት ካብ ውሉደን ክረኽብኦ ዝግበአን ሓልዮት ናብራን ክንክንን ኣብ ምምላእ ይርከቡ። ደኺምና ከይበሉ ጸሓይ ብራቕ ማይ ምውራድ ምስ ጀመሩ፣ ንኹለን እዘን ስድራ ቤታት ዝኣክል ማይ ኣቕሪቦም ዓራርቦ ናብ ቤቶም የቕንዑ። ሓደ ካብቲ ክብርታትና እዩ ምትሕግጋዝ እዩ። እሱ ኸኣ ኣብዚ ዘለዋ ዓበይቲ ኣንስቲ ውላድ ደይብለን ማይ ክወርዳ ደይክእላ ማለት እዩ። ብዓረብያ እንዳገበርና ምስ ብጾተይ ማይ እንዳመላለስና ኣብ ገገዘን ነብጽሐለን ኣለና ማለት እዩ። ሕጂ እዚ ንኣስታት ሓደ ወርሒ ዝኸውን ከይድና ኣለና። ብዙሕ እኳ ኣይኮነን፣ ግን እቲ ተበግሶ ንሓደ መንእሰያት ስለ ዝኾኑ ሰሙን ንኣሽዮም ክትርእዮም ኢኺ። ተበግሶ ከምኡ ንክወስዱ ንብዙሓት ነቶም ኣብ ልቦም ከሎ ተበግሶ ዘይወሰዱ ንከምኡ ኢልና ኢና ንሕና። ንኣስታት 12 ስድራ ቤታት ዝኾና ማለት እዩ ክሳብ ቤት መኻእ ዝዝርጋሕ ናይ ማይ ቀረባት ጌርና ኣለና። ብሕጂ እውን ክንቅጽሎ ኢና ማለት እዩ። ስጋብ ሕጂ 12 ስድራ ቤታት እየን እተን ስድራ ቤት። ሕጂ ቀዳምነት ንቦም ኣብ ገዛ ኮይኖም ካብ ገዛ ክንቀሳቐሱ ዘይክእሉ ኣረጋውያን፣ ብኻልኣይ መንገዲ ከም ሓራሳት፣ ብሳልሳይ መንገዲ ዝተጸገመማ ሰብኡተን ኣብ ኣገልግሎት ክህልዉ ይኽእሉ እዮም። እሰን ከኣ ኣቆልዑት ሒዘን ክሽገራ እንድሕር ክኢለን ከኣ ንዐን ከም ነዚ ሓሳብ ዘንቀለ ሚካኤለ ብስራሕ ካብ ከባቢኡ ወጻኢ ኣብ ደቀምሓረ፣ ብፍላይ ድማ ኣብ ዓደቀ ተኹላ ኣብ ዝንቀሳቐሰሉ ዝነበረ እዋን፣ ንስድራ ስዉኣት ምሕጋዝ፣ ንኣረጋውያን ብዝተፈላለየ መዳይ ምንባይ ዝኣመሰሉ ስራሓት ይርኢ ነይሩ እዩ። እዚ ከይኮነ ኣይተርፍን ድማ ነዚ ሎሚ ኣበጊስዎ ዘሎ ወለንታዊ ዕማም መበገሲ ክኾኖ ዝኸኣለ። ሓሳቡ ዘካፈሎም ድማ ብኽፉት ልቢ ብሰናይ ተበግሶ እዮም ዝሰዓብዎ። ወይዘሮ ምንያ ኣብ ቤታ ተፈጥሮኣዊ ፈልፋሊ ዒላ ስለ ዘለዋ ማይ ኣብ ምቕራብ፣ መንእሰይ እንድርያስ መጓዓዝያ ክሳብ መፈጸምታ ናይዚ ሕማም ብምብርካት፣ እቶም ዝተረፉ መንእሰያት ድማ ብጉልበቶም ተሓባቢሮም። ብምምሕዳር ከባቢ ዝባምቡሊ እውን ዝግባእ ምትሕብባር ስለ ዝተገብረሎም፣ ዘንቀሎ ሰናይ ሓሳብ ናብ ተግባር ክውዕል ግዜ ኣይወሰደን። እዚ ዘለናዮ ግዜ ሓለፋ ማንም እዋን ንደጋገፈሉ፣ ኤርትራውነትና ነረጋግጸሉ፣ ምስ ወገናትና እንረዳድኣሉ እዩ። ወራር ብጥይትን ብረትን ተሰጊሩ። እዚ ዘመናዊ ሽላ ድማ ብኤርትራዊ ባህልና፣ ሓድሕድ ምትሕግጋዝን ኣጆኽ ምብህሃልን እዩ ዝስገር። እዚኣ ናይ ሕልና እያ፣ ወላ ሓንቲ። መድሃኒት ዘይብሉ ሕማም ካብ መጸሲ ብሕልናኻ ክትሰርሕ እዩ ዘለካ። ንሕና ኣይኮነን እዚአን ኣብ ንእሽተይ ታሽሙ ዘለናስ፣ እዞም ዓበይቲ ንኣምላኽ ዝወዳደርዎ ዝነበሩ ከማን ከመይ ክጠፍኡ ርኢናዮም። እንጂ ኸኣሲ ብማይ እንድሕር ኮይኑስ ቀሊል እዩ። በበታ ዓቕሞምሲ ክብገሱ ኣለዎም ንሶም። በታ ዘላቶም ዝኾነ፣ ኣነ ሕጂ ንኣብነት ማይ ንሕግዝ ስለ ዘለና፣ እቶም ካልኦት ከኣ በታ ዓቕሞም በታ ዘላቶም ክሕግዙ ኣለዉ። ምስ ዘሎ ሕማምሲ ተሓጋጊዝካ እያ ትኸውን። እቶም ጽጉማትሲ ክሕገዙ ኣለዎም። ከምዚ ንሳቶም ዝገብሩለይ ደኣ መን ይገብረለይ እሞ? ይገብሩለይ ኣለዉ፣ ይሕግዙኒ ኣለዉ፣ ብየማን ብጸጋም ኣብ ጎነይ ኣለዉ። ሕራይ ኣቕሪበሎ እንዶ እዞም ብሩኻት፣ እዞም ብሩኻት ዘርኢ ሳልኦም ብማይ ኣይተደራዕኹሎም ቅነ፣ ክንደይ እኳኒ ርሑሳት ብሩኻት፣ ይባርኮም እግዚኣብሔር መንፈስ ቅዱስ። ካብዚ ናተይ የድሕኖም እምበር ካልእ እንታይ ክብሎም? ሰብና ከምኡ እዩ ስርዓቱ። ህዝቢ ኤረትርያ ተደጋጋፋይ እዩ። እንታይ እሞ ክብል፣ ምርቕ ኣለኹ እዞም ደቀይ፣ ደወሉለይ።